ሰላም ንዓኻትኩም ይኹን። ኩልኻትኩም ናይዚ መደብ እዚ ተኸታተልቲ እግዚኣብሔር ይባርኩም። እግዚኣብሔር በዚ ቃል እዚ ንነፍሲ ወከፍና ኣብ ቃሉ ዘለና ፍቕሪ ክበዝሕ፣ ምስ ኣምላኽ ዘለና መስመር ክቐንዕ ዝሕግዘና ካብ ቃሉ ክንመሃር ክንቅጽል ኢና እሞ፣ ኣብ ዝሓለፈ ስብከትና የሱስ ክርስቶስ ኣብ ኣርባዕተ ወንጌል ብዝብል ኣርእስቲ ዝጀመርናዮ ካልኣይ መቐጸልታ እንሆ። እምበኣር የሱስ ክርስቶስ ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ፣ ኣብ ዮሃንስ ብዝተፈላለየ መልክዕ እዩ እግዚኣብሔር ነዞም ባሮቱ ክገልጹ ገይርዎም እሞ፣ እስከ እግዚኣብሔር ድማ ከምቲ ካብ ማቴዎስ የሱስ ንጉስ ምዃኑ ዝተምሃርናዮ፣ ብብዙሕ መንገዲ ግዜ እኳ ሓጺር ብምዃኑ ክንገልጾ እንተዘይፈተና፣ ገለ ብርሃን ግና ረኺብኩም ስለ ዘለኹም፣ ኣብ ማቴዎስ የሱስ ክርስቶስ ንጉስ ምዃኑ ርኸቡ። ካብቲ ብኣምሆይ ዘይገለጽክዎ፣ ኣብ ማቴዎስ ምዕራፍ 17 ንዮሃንስን ንያዕቆብን ንጴጥሮስን ሒዙ ናብ ከረን ምስ ደየበ፣ መንግስቲ ከም ዘላቶ ብኽብሩ ክግለጽ ከሎ ንርኢ። ኣብኡ ኣብቲ ምዕራፍ እቲ ድማ ኣብ መጨረሽታ ግብሪ ክፈል ምስ በልዎ፣ መምህርኩምሲ ግብሪ ይከፍል እንድዩ ኢሎም ቤት መቕደስ ግብሪ ዘኽፍሉ ናብኡ ምስ መጹ፣ ይፈድባ ኢሉ። እዚ ኩሉ ብመንግስቲ ብሓይሊ ክመጽእ ከሎ ኣብ ከረን ከም ዘይረኣየ፣ ብኡ ዝሰመርኩ ፍቱው ወደይ ንዕኡ ስምዕዎ ዝብል ወዲ ኣምላኽ ምዃኑ ከም ዘይሰምዐ ምስትውዓሉ ብዙሕ ኣይተገልጸሉን ነይሩ እሞ፣ ስለዚ ይፈድባ ክብሎ እንከሎ ንርኢ። የሱስ ናብ ገዛ ምስ ኣተዉ ከምዚ ኢልዎ፣ ስማዕ እንዶ ጴጥሮስ ኢልዎ፣ ነገስታትሲ ግብሪ ካብ ደቆም ድዮም ዘኽፍሉ ወይስ ካብ ካልኦት ኢልዎ። ካብ ካልኦት እባ፣ እሞ ደቆም እስከ ከመይ ነጻ እዮም ኢልዎ። እንታይ እዩ ዝብሎ ዘሎ? ኣነ ንጉስ ወዲ ንጉስ እየ፣ ንዓይ ግብሪ ኣይምልከተንን እዩ፣ ግናኸ ምእንቲ ከይንዕንቅፎምሲ ኢልዎ። ናብ ባሕሪ ኪድ እሞ ሓደ ዓሳ ክትረክብ ኢኻ፣ ኣብ ኣፉ ድማ ገንዘብ ረኺብካ ንኽልቴና ግብሪ ክፈል ኢልዎ። እዚ ማለት ኣነ ንስኻትኩምን ደቂ ንጉስ ኢና ብማለት ግብሪ ንኸፍል ኢና ማለት ኣይኮነን። ግን የሱስ ክርስቶስ ንጉስ ምዃኑ ኣብኡ ገሊጹሉ ኣሎ። ሕራይ እምበኣረ፣ ቀጺልና እምበኣረ፣ የሱስ ክርስቶስ ኣብ ወንጌል ማርቆስ፣ ኣብ ወንጌል ሉቃስ፣ ኣብ ወንጌል ዮሃንስ ብኸመይ ተገሊጹ ኣሎ? ኣብ ማቴዎስ ከም ንጉስ ኢለኩም፣ ንጉስ ወዲ ንጉስ፣ ከም በጊዕ ተሓሪዱ፣ ከም ኣንበሳ ተሲኡ፣ ከም ሰብ ተሰቒሉ፣ ከም ወዲ ኣምላኽ ተንሲኡ። ስለዚ ሮሜ ምዕራፍ 1 ክጠቕሰልና ከሎ፣ ወለድኡ ካብ ነገድ ዳዊት ከም ዝኾነ ብስጋ፣ ብመንፈስ ግና ወዲ ኣምላኽ ምዃኑ ከም እተጋህደ ተዛሪቡ ኣሎ። እግዚኣብሔር ተመስገነ ይኹን። ሮሜ ምዕራፍ 1 በዓል ስልጣን ከም ዝኾነ፣ ንጉስ ወዲ ንጉስ ከም ዝኾነ ተዛሪቡ ኣሎ። እስከ ነንብቦ። ሮሜ ምዕራፍ 1 ካብ 1 ስጋዕ 4 ከምዚ ይብል። ጳውሎስ ባርያ የሱስ ክርስቶስ፣ ሃዋርያ ክኸውን እተጸውዐ፣ ንወንጌል ኣምላኽ እተፈልየ፣ ኣቐዲሙ ብነቢያቱ ኣብ ቅዱሳት ጽሑፋት ዘተስፈዎ፣ ብዛዕባ ወዱ ምስ በለ፣ ብስጋ ካብ ዘርኢ ዳዊት እተወልደ፣ ካብ ምዉታት ብምትንስኡ፣ ብመንፈስ ቅድስና ወዲ ኣምላኽ ምዃኑ ብሓይሊ እተጋህደ ይብለና። ብስጋ ወዲ ዳዊት፣ ብመንፈስ ወዲ ኣምላኽ። እግዚኣብሔር ተመስገን ይኹን። የሱስ ክርስቶስ ካብተን ዘስቀልኦ፣ ከምቲ ብኣምሆይ ዝበልክኹም፣ ኣነ ወዲ ኣምላኽ እየ ስለ ዝበለ፣ ኣነ እቲ ንጉስ እየ ስለ ዝበለ፣ ንምስቃሉ ምኽንያት ዝኾና ኣብ ኣርባዕቲኡ ወንጌላት ንሳተን እየን። እሞ የሱስ ንጉስ ኣይኮነን? ንጉስ እምበር። ግና ምእንታይን ምእንታኻትኩምን ክስቀል፣ ንዓና ከድሕነና፣ ካብ ውርደት ናብ ክብረት፣ ካብ ታሕቲ ናብ ላዕሊ ከደይበና እዩ ነይርዎ እሞ፣ ምእንቲ ርእሱ ኣይመጸን እሞ፣ ንበይኑ ክነግስ ኣይደለየን እሞ፣ ምስኡ ከንግሰና፣ ንኣምላኽ ወረስቱ፣ ንክርስቶስ መዋርስቱ፣ ንሱ መንግስቲ ዘላቶ፣ ንሕና ድማ ምስኡ ነጋውስ ክንከውን። እኳ ደኣ ንሱ ንጉስ ነገስታት፣ ንሕና ድማ ነገስታት ክንከውን እዩ የሱስ መጺኡ። ክብሪ ንስሙ ይኹን። ኣብ ራእይ ዮሃንስ ምዕራፍ 19 ካብ ፍቕዲ 11 እንድሕር ኣንቢብኩሞ፣ የሱስ ከንግሰና ዝመጸ ንጉስ እዩ። ንጉስ ነገስታት እዩ። ክብሪ ንስሙ ይኹን። ክብሪ ንስሙ ይኹን። ሕራይ እምበኣር፣ ኣብ ወንጌል ማርቆስ ከም እንታይ ኮይኑ ተገሊጹ? ኣብ ወንጌል ሉቃስ ከ? ኣብ ወንጌል ዮሃንስ ከ? ኣብ ወንጌል ማርቆስ ወለድኡ ከነንብብ ኣይንኽእልን ኢና። ከም ባርያ ስለ ዝመጸ፣ ባርያ ወለድኡ ፍሉጥ ኣይኮነን። ስለዚ ኣብ ማርቆስ የሱስ ክርስቶስ ወለድኡ የለን። ማርቆስ ምዕራፍ 1 ቁጽሪ 1 ከምቲ ናይ ማቴዎስ ወለድኡ ክጽብጽብ ኣይንርእን ኢና። መጀመርታ ወንጌል የሱስ ክርስቶስ ወዲ ኣምላኽ ኢሉ እዩ ዝጅምር። ክርስቶስን ወዲ ኣምላኽን ምዃኑ ሓቢሩ፣ ግን ከም ባርያ ስለ ዝመጸ ወለድኡ ክጠቅስ ከሎ ኣይንሪኦን። ባርያ እንታይ እዩ ዝገብር? የገልግል። እምበኣር ከገልግል ይመጽእ። ክሳዕ ምብላዕ ዝስእን፣ ክሳዕ ምስታይ ዝስእን፣ ብኣገልግሎት ጽሙድ ከም ሓደ ባርያ ኣብ ቅድሚ ጎይትኡ፣ ጎይትኡ ንኽእዝዞ ዝጽበ፣ ጠጠው ኢሉ ድምጺ ክሰምዕ እሞ ቀልጢፉ ብኡ ብኡ ባህ ከብሎ ንጎይትኡ ደው ዝበለ ይመስል። ኣብ ወንጌል ማርቆስ ደጋጊሙ ዝጥቀስ ቃል ብኡ ብኡ ዝብል ጥቕሲ እዩ ወይ ዝብል ቃል እዩ። ስለዚ ብኡ ብኡ ማለት ከም ሓደ ሕያዋይ ኣገልጋሊ ንጎይትኡ ባህ ዘብል ኮይኑ ተረኺቡ ማለት እዩ። እዚ ዝብለኩም ዘለኹ ድሮ ነቢያት ብዛዕባ የሱስ ገሊጾም ጸኒሖም እዮም እሞ፣ እዚ ኣርባዕተ መግለጺ የሱስ ክርስቶስ ኣብ ወንጌላት ብኣርባዕተ መንገዲ ድማ ኣብ ነቢያት ተጠቒሱ እዩ። እንሆ ንጉስኪ ከም ሕያዋይ ኮይኑ ኣብ ጻዕብ ኣድጊ ይመጸኪ ኣሎ፣ ዘካርያስ 9:9። እንሆ ባርያይ ይብል እሞ፣ ናይ እግዚኣብሔር ባርያ ኮይኑ ከም ዝመጸ ኢሳይያስ 52 ቁጽሪ 13፣ ምዕራፍ 42 ቁጽሪ 2 ተጠቒሱ ኣሎ። ተደጋጊሙ ኣብ ካልእ ጽሑፋት እውን ክንረኽቦ ንኽእል ኢና። ከም ወዲ ሰብ ስለ ዝመጸ፣ ሉቃስ የሱስ ወዲ ሰብ ምዃኑ ክሕብር እዩ ተጻሒፉ እሞ፣ እቲ ፍጹም ወዲ ሰብ፣ ሰብ ናይና ይመስል፣ ከመይ ክኸውን ኢኸ ኣምላኽ ፈጢርዎ? እቲ ጥዑይ ሰብ ዝበሃል የሱስ ክርስቶስ እዩ። ኣብ ሉቃስ የሱስ ክርስቶስ ወለድኡ ኣብ ምዕራፍ 3 ከም ናይ ማቴዎስ ብነገስታት ክጽብጽብ ከሎ ኣይኮና ንርኢ። ትኽ ኢሉ ናብ ኣዳም እዩ ዝወርድ። ስለዚ ንወዲ ሰብ ካብ ዘርኢ ኣዳም ዝመጸ ከልዕል ዝመጸ፣ ተባላሽዎ ዝነበረ መንነት ሰብ ከዕሪ ዝተሰቕለ፣ 27 ወይ 28 ግዜ ወዲ ሰብ ኢሉ ርእሱ ዝጠቐሰ ኣብ ወንጌል ሉቃስ እዩ። እምበኣር ብጸጋን ብጥበብን ብቁመትን ዓበየ ዝብል ቃል ኣብ ሉቃስ ኢና ንረኽቦ። ብጸጋን ብጥበብን ብቁመትን፣ ጸጋ ንመንፈሱ፣ ጥበብ ንነፍሱ፣ ቁመት ንስግኡ፣ ኣብ ቅድሚ ኣምላኽን ሰብን ጥዑይ ምሉእ ሰብ ክገብረኒ፣ ክገብረካ፣ ክገብረኪ የሱስ መጺኡ። ክብሪ ንስሙ ይኹን። ኩሉ ሰብ ማዕረ እዩ እሞ፣ ማዕርነት ወዲ ሰብ ክገልጽ ድማ ኣብ ሳልሳይ ምዕራፍ ዮሃንስ መጥምቕ ሽንጭሮ ዘበለ ልዕል ይበል፣ በሪኽን ኩርባን ዘበለ ትሕት ይበል፣ ቄናን ይቕናዕ፣ ድንጉር ሰጥ ዝበለ ይኹን። ኩሉ ሰብ ንምድሓን ኣምላኽ ክሪኦ ኢሉ። እዚ ካብ ኢሳያስ ምዕራፍ 40 ተጠቕሰ እዩ እሞ፣ ክብሪ እግዚኣብሔር ክርኢ ኢሉ። እምበኣር ኣሕዋተይ፣ ብሰሪ ሓጢኣት ሰብ ኣብዛ ምድሪ እዚኣ ገሊኡ ክቡር፣ ገሊኡ ሕሱር፣ ገሊኡ ንዑቕ፣ ገሊኡ ቅቡል ገይርዎ ዘሎስ ሓጢኣት እዩ እምበር እግዚኣብሔር ኣይኮነን። እምበኣር የሱስ ክርስቶስ ንዓይ ንዓኻትኩምን ትዕቢተኛ ሰብ ኣይትኸውን፣ ውደቕ፣ ውረድ። ኣታ ኣነ ብቑዕ ኣይኮንኩን፣ ኣነ ደኣ መን ክጥምተኒ ትብል፣ ብኣምላኽ ቅቡል ኢኻ፣ ተስእ። ኣታ ቄናንን ጠዋይን ድማ ንቓል ኣምላኽ ክትጠዊ ወይ ንሓሳብ እግዚኣብሔር ክትጠዊ ከይትርከብ ቅናዕ ኢሉ ንነፍሲ ወከፍና ዝኸውን መልእኽቲ ኣብ ሉቃስ ሳልሳይ ምዕራፍ ክዛረብ ከሎ ንርኢ። ኣብ ራብዓይ ምዕራፍ ንስቡራት ልቢ ክዘንን፣ ንዕውራት ምርኣይ፣ ንግፉዓት ምውጻእ ሓራ ክሰብኽ፣ ሕርይቲ ዓመት ጸጋ እግዚኣብሔር ክሰብኽ ለኣኸኒ ኢሉ። የሱስ ክርስቶስ ኣብ ሉቃስ ንስቡራት ክዘንን፣ ንጉህያት ከጸናንዕ፣ ንእሱራት ክፈትሕ፣ ንዕውራት ምርኣይ ክህብ፣ ናይ ስጋ ዓይኒ ዑረት ዘይኮነስ መንፈሳዊ ዑረት ከብርህ፣ ምስኡ ድማ ስጋዊ ዑረት ከብርህ የሱስ ክርስቶስ ኣብ ሉቃስ በዚ ነገር እዚ ተገሊጹ ኣሎ። የሱስ ኣብ ዮሃንስ ብመጀመርታ ክጅምር ከሎ ወለድኡ ናይ ስጋ ከም ዘይኮነ፣ ካብ መጀመርታ እኳ ኣምላኽ ከም ዝኾነ፣ ቃል ብመጀመርታ ነበረ ኢሉ ይዛረብ። ቅድሚ ዘፍጥረት ምዕራፍ 1 ቁጽሪ 1 ቃል ነይሩ። ኣምላኽ ብመጀመርታ ሰማይን ምድርን ፈጠረ ዝብል ቃልን፣ እዚ ቃል ድማ ኣብ ኣምላኽ ነበረ፣ ንሱ እውን ኣምላኽ ነበረ ዝብልን፣ ኣምላኽ ንምድሪ ኣምጺእዋ፣ እቲ ቃል ሰማይን ምድርን ፈጢሩ። ስለዚ ቅድሚ ፍጥረት ዝነበረ ኣምላኽ ወዲ ኣምላኽ ምዃኑ ድማ ዮሃንስ በዚ ወለድኡ ጀሚሩ ኣሎ። ግና ስጋ ለቢሱ ኣብ ማእከልና እቲ ቃል ስጋ ኮነ ይብለና። ጸጋን ሓቅን መሊእዎ ኸኣ ከም ኣብታ ሙሴ ዝሰርሓ ቤት መቕደስ ብኽብሪ ዝመልአት ክብሪ እግዚኣብሔር ኣብ ውሽጡ ዘለዎ ኮይኑ ኣብ ቴንዳ ወይ ድማ እታ ቤት መቕደስ ናይ ሙሴ ኣብ ቆርበት ብዝተሰርሐ ናሕሲ ተኸወለት እያ ነይራ እሞ፣ ክብሪ እግዚኣብሔር ግን ኣብ ውሽጣ ነይርዋ እሞ፣ ልክዕ ጸጋን ሓቅን መሊእዎ ኣብ ማእከልና ድንኳኑ ተኺሉ ዝመጸ ኮይኑ ተገሊጹ ኣሎ። ክብረቱ ድማ ኢሉ ሽዑ ከም ክብሪ ናይቲ ሓደ ወዲ ነብኡ ረኤና። ንኣምላኽ ዝረኣየ ዋላ ሓደ የለን። ግናኸ እቲ ኣብ ሕቑፊ ኣቦኡ ዘሎ ሓደ ወዲ ንሱ ኣግሃዶ ይብለና። ስለዚ ንኣምላኽ ኣርእየና ምስ በሎ ፊልጶስ፣ እቲ ንዓይ ዝረኣየ ነቦ ረኣየ ኢሉ። ክብረቱ ልክዕ ከም ክብሪ ናይ ኣምላኽ፣ መንነቱ ከም መንነት ኣምላኽ ብኹሉ ማዕረ ከም ዝኾነ፣ ብግዜ ድዩ ማዕረ ኣምላኽ? ቅድሚ ፍጥረት ድዩ? ከምኡ ወ ብሓይሊ ድዩ? ብኽብሪ ድዩ? ብቓል ድዩ? ብስልጣን ድዩ? ኣብ ወንጌል ዮሃንስ የሱስ ክርስቶስን ወዲ ኣምላኽን ምዃኑ ተገሊጹ ኣሎ። ስለዚ ከጠቓልሎ ከሎ ወንጌል ዮሃንስ ኣብ ምዕራፍ 20 ቁጽሪ 30፣ 31 የሱስ ዝገበሮ ትእምርትን ተኣምራትን ካብዚ ዝዓብን ዝበዝሕን እዩ። ግን እዚ ተጻሒፉልኩም ዘሎ ንሱ ክርስቶስ ከም ዝኾነ፣ ወዲ ኣምላኽ ከም ዝኾነ ብኡ ክትኣምኑ እሞ ኣሚንኩም ብስሙ ናይ ዘለኣለም ህይወት ምእንቲ ክትረኽቡ እዩ ተጻሒፉ ይብለና። ስለዚ ኩሎም ነዞም ኣርባዕተ ናይ ኣምላኽ ሰባት እግዚኣብሔር ከጽሕፎም ከሎሲ ብዕላማ እዩ ጽሒፍዎም። ብመንፈስ ቅዱስ ንዕኡ ዝቐደሶም፣ ኣእምሮኦም ዝባረኾ፣ ባሮቱ ኮይኖም ድማ ፍቓድ ንሱ ዝደለዮም ዝገበሩ ናይ እግዚኣብሔር ጸሓፍቲ እዮም። እዚ ክጽሕፉ ከለዉ መንፈስ ቅዱስ ከም ዝመርሖም በዚ ንፈልጥ። እምበኣር ኣብ ወንጌል ዮሃንስ ኣምላኽ ዝብል ቃል ረኺብና ኣለና። የሱስ ኣምላኽ ከም ዝኾነ፣ ቃል ብመጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ። ስለዚ ብቕድምነት ምስ ኣምላኽ ማዕረ፣ ብመለኮትነት ምስ ኣምላኽ ማዕረ። ኣብ ፊልጲ ምዕራፍ 2 ቁጽሪ 5ን 6ን ድሕሪ ኢና፣ ብፍላይ 6 ክሳዕ 7 ዘሎ፣ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ፣ ስጋ ለቢሱ ናብ ምድሪ ምምጽኡ ፈትዩ ደኣ እምበር ተገዲዱ ከም ዘይኮነ፣ ንዓይ ንዓኻትኩም ከድሕን ደኣ እምበር ክንእስ ወይ ካብ ኣምላኽ ስለ ዝንእስ ከም ዘይኮነ ኣብኡ ተገሊጹ ኣሎ። እዚ የሱስ ክርስቶስ እዚ ኣብ ወንጌል ዮሃንስ እንተ ደኣ ኣንቢብኩሞ ኣምላኽ ወዲ ኣምላኽ ምዃኑ ተገሊጹ ኣሎ። ብፍላይ ዓበይቲ ሕቶታት ክሓትዎ ከሎ መን ኢኻ ንስኻ ክብልዎ ከለዉ ኣብ ወንጌል ዮሃንስ ኣነ እቲ ካብ ቀደም ዝነግረኩም ዝነበርኩ እየ ክብሎም ከሎ ንርኢ። ኣብኡ ኣብቲ 8ይ ምዕራፍ ቁጽሪ 52 ድማ ንስኻ ዶ ካብቲ ኣብርሃም ኣቦና ትዓቢ ኢኻ ምስ በልዎ ኣብርሃም ከየሎ እቲ ዘለኹ እየ ዘለኹ ኢልዎ። እቲ ዘለኹ እየ ዘለኹ ዝብልሲ ኣብ ዘጸኣት ምዕራፍ 3 ቁጽሪ 13ን 14ን እግዚኣብሔር ዝብሎ ቃል እዩ። ስለዚ ብዳርባ እምኒ ክቐትልዎ ከም ዝደለዩ ኣብኡ ንርኢ። ኣብ ወንጌል ዮሃንስ ኣነን ኣቦን ማዕረ ኢና ኢሉ ምዕራፍ 10 ቁጽሪ 30፣ 31። ኣብ ምዕራፍ 5 ኸ ከምቲ ክብሪ ነቦ ዘኽበርኩምዎ ከምኡ ጌርኩም ንወዲ ከተኽብርዎ ንወዱ ድማ እዚ ሃቦ ኢሉ ብዛዕባ ትንሳኤ ክዛረብ ከሎ ንርኢ። የሱስ ክርስቶስ ኣምላኽ ወዲ ኣምላኽ እዩ። ኣብ መጨረሽታ ዮሃንስ ምዕራፍ 1 ኣምላኽ ምዃኑ ገሊጹሲ ኣብ መጨረሽታ ምስ ተንስአ ድማ ቶማስ ኣብቶም 11 ኣይነበረን እሞ የሱስ ክርስቶስ ክመጽእ ከሎ ኣብቲ መጀመርያ ስለ ዘይነበረ ኣነ ሽንካሩ ከይረኣኹ ጎኑ ከይተንከፍኩ ኣይኣምንን እየ ስለ ዝበለ ዳግማይ ትንሳኤ ኢልና ንጠቕሶ ድሕሪ ሸውዓተ፣ ይቕሬታ፣ ድሕሪ ሸሞንተ መዓልቲ ኣብ መንጎኦም ተኣኪቦም ከለዉ ቶማስ ኣብ ዘለዎ በርደግ ኢሉ ምስ መጸ ቶማስ ንዓ በል ረኣየኒ፣ ኣእዳውካ ናብ ሽንካረይ ኣእቱ፣ ናብ ጎድነይ ኣእቱ፣ ኣማኒ እምበር ተጠራጣሪ ኣይትኹን ኢሉ። እንታይ ኢልዎ ቶማስ? ጎይታይን ኣምላኸይን ኢሉ ሰገደሉ ይብለና። የሱስ ክርስቶስ ኣምላኽ ወዲ ኣምላኽ እዩ ኣብ ወንጌል ዮሃንስ። ኣብ ወንጌል ሉቃስ ሰብ ወዲ ሰብ፣ ኣብ ወንጌል ማርቆስ ባርያ ናይ እግዚኣብሔር ባርያ ንዓይ ንዓኻትኩምን ከገልግል ድማ ዝመጸ። ስለዚ ኣብ ማርቆስ እንታይ ኢሉ? ምዕራፍ 10 ክኸብሩ ዘይግብኦም ስፍራ ቅድሚ ግዜኡ ክሕዙ ምስ ሓሰቡ እቶም ደቀ መዛሙርቲ መን ኮን ይበልጽ እናበሉ ንሓድዶም ክወዳደሩ ከለዉ ብፍላይ ዮሃንስን ያዕቆብን ሓዴና ብየማንካ ሓዴና ብጸጋምካ ምስ በሉ ኩሎም እቶም ዝተረፉ 12 ካብቶም 12 እቶም 10 በቶም ክልተ ሰባት ክናደዱ ከለዉ ንርኢ። እቲ ምንዳዶም ርእዩ ጎይታ እንታይ ኢልዎም? ኣብ ዓለም እቶም ኣሕሉቕ እቶም ኣብ ክብሪ ስፍራ ዝቕመጡ ንሳቶም ላዕለዎት ይበሃሉ። ኣብ መንጎኹም ግና ከምኡ ኣይኹን። እቲ ጎይታ ክኸውን ዝደሊ ባርያ ይኹን ኢሉ። ኣነ ኢልዎም ሽዑ ከገልግልን ነፍሰይ በጃ ብዙሓት ክህብ እምበር ከገልግሉን ኢለ ኣይመጻኹን ኢሉ። ናይ እግዚኣብሔር ባርያ ናህና ባርያ ኮይኑ ኣገልጊሉና ኣብዚ ምድሪ እዚ። መንፈስ ኣገልግሎት ክህልወና ትሕት ኢልና ንሓድሕድና ክንገላገል ማርቆስ ይምህረና። እሞ እንሆ ንጉስኪ ንመን? ንየሩሳሌም ኣብ ማቴዎስ ተገሊጹ። እንሆ ባርያይ፣ ናይ መን ባርያ? ናይ እግዚኣብሔር ባርያ ኣብ ኢሳይያስ ተገሊጹ። ኣብ ሉቃስ ከ እንሆ ወዲ ሰብ ኣብ ትንቢት ዳንኤል ምዕራፍ 7 ካብ 7 ንኔው ክሳዕ 14 ዘሎ እንተንቢብኩሞ እንሆ ወዲ ሰብ ዝመስል ድማ ናብቲ ጥንታዊ ዝመዓልቱ ቀረበ ይብለና። የሱስ ወዲ ሰብ ኮይኑ ንኣብርሃም ተገሊጹሉ። ንሎጥ እቶም ክልተ መላእኽቲ ከም ሰብ ኮይኖም ክግለጹ ከለዉ ንኣብርሃም ግን ምስቶም ክልተ መላእኽቲ ኮይኑ የሱስ ክርስቶስ ብስጋ ተገሊጹሉ። እንጌራ በሊዖም ኣብ ገዝኦም። ኣብቲ ዘፍጥረት 18 እንተርኢናዮ ናብ ሓደ እዩ ክሰግድ ከሎ ኣብርሃም እንርኢ። ጎይታይ ክብል ከሎ ኢና ንርኢ። ነቶም ሰለስተ ክሰግድ ከሎ ኣይኮና ንርኢ። ደጊመ እዛረብ ኣለኹ። ዘፍጥረት 18 ጎይታይ ኣብ ቅድመኻ መጎስ ተደኣ ረኺበስ ኣይትሕለፈኒ ኢሉ ክሰግድ ከሎ ንርኢ። እቶም ምስኡ ዝመፁ ግን ክልተ መላእኽቲ ከም ዝኾኑ እግዚኣብሔር ምስ ኣብርሃም ተዘራሪቡ ምስ ወደአ ይብለና። መን? እቲ ስጋ ለቢሱ ዝመፀ ዝመስል። ድሓርቶም ክልተ መላእኽቲ ግና ናብ ሶዶም ኣቕንዑ ይብለና ዘፍጥረት 19። ሕራይ እምበኣር የሱስ ክርስቶስ ከም ሰብ ኮይኑ ኣብ ሉቃስ ተገሊጹ። እግዚኣብሔር ተመስገነ ይኹን። እምበኣር እንሆ ንጉስኪ፣ እንሆ ባርያይ፣ እንሆ ወዲ ሰብ። እዚ ዝበልኩኹም ቃል ይምህረና ማለት እዩ። ኣብ ወንጌል ዮሃንስ ከ እንሆ ኣምላኽኩም ይብለና። እዚ ኣርባዕተ እንሆ ሲ ንዓይ ንዓኻትኩምን በርባዕቲኡ ወገን ንክርስቶስ ክንፈልጦ ኣርባዕተ ወንጌላት ተጻሒፉልና። እንሆ ኣምላኽኩም ዝብል ድማ ኣብ ኢሳያስ ምዕራፍ 40 ቁጽሪ 9። ግን ደቂ እስራኤል በዚ ኩሉ ቅርብቲ ስለ ዘይነበረት ነቲ ክነግስ ዝመጸ ንግስነቱ ኣይፈለጠትን፣ ነቲ ከገልግል ዝመጸ ኣገልግሎቱ ኣይፈለጠትን፣ ነቲ ከም ወዲ ሰብ ኮይኑ ናብ ምልኣት ከምጽኣ ዝመጸ ዝበኸየላ ኣየለለየቶን እሞ ነቲ እንሆ ኣምላኽኩም ዝብል ከም ወዲ ኣምላኽ ስለ ዘይተቐበለቶ እንሆ ጸልሚትዋ ትርከብ ኣላ። እሞ ኣሕዋተይ፣ ኣነ ንስኻትኩምን ንየሱስ ክርስቶስ በዚ ኣርባዕተ ነገር ክንፈልጦ፣ ፈሊጥና ድማ ክንቅበሎ፣ ብኡ መጠን ድማ እቲ ዝተቐበልናዮ ክርስቶስ ኣባና ኣብ መንፈስና በዚ ኣርባዕተ ባህሪ እዚ ክግለጽ ከሎ ንርኢ። ስልጣን ሃቦም ዝብል ኣብ ማቴዎስ ንረኽቦ። ኣብ ልዕሊ ኣጋንንቲ፣ ኣብ ልዕሊ ሕሙማት። እምበኣር መንፈስ ክርስቶስ ዝተቐበለ ዘበለ ኣብ ልዕሊ ናይ ሰይጣን ኣሰራርሓ ስልጣን ኣለዎ። ኣብ ሰማይን ኣብ ምድርን ዝሰልጠነ ስም። ስለዚ እዩ ኪዱ ወንጌል ስበኹ ዝበለ። ኣብ ኤፌሶን ምዕራፍ 1 ቁጽሪ 19 ክሳዕ 22 ንጸላእቱ መርገጽ እግሩ ክስጋዕ ዝገብሮም ጎይታ ንጎይታይ ዝተባህለሉ የሱስ ነጊሱ እዩ። ስሙ ኣብ ልዕሊ ኩሉ ስልጣን ኣለዎ እዩ እሞ በዚ መንፈስ ክርስቶስ ኣባና ዝዓዪ ብስልጣን ክንወፅእን ክንኣቱን ነቲ ንህዝብና ዘጨንቕ ሓይሊ ኣጋንንቲ፣ ሓይሊ ጥንቆላ፣ ሓይሊ ሓጢኣት፣ ሓይሊ መርገም ክንሰብር ስልጣን ከም ዘለና እሕብረኩም። እግዚኣብሔር ተመስገነ ይኹን። እሞ ኣሕዋተይ፣ እዚ ካብ ፈለጥናሲ ፍልጠት እንታይ ዓብስ እንተ ደኣ ዘይተጠቒምካሉ? ከም ደቂ ኣምላኽ መጠን በዚ ጸጋ እዚ ክንግለጽ ፍቓድ ኣምላኽ ምዃኑ ሕጂ እሕብረኩም ኣለኹ። ኣብ ወንጌል ማርቆስ ከነገልግል፣ ኣብ ወንጌል ሉቃስ ከ ብዙሕ ግዜ ኣብ ወንጌል ሉቃስ እንሪኦ ጸሎት እዩ እሞ ወዲ ሰብ ብዘይ ጸሎት ኣብ ኣምላኽ ምውካል ከም ዘይሰልጦ ክንፈልጥ ይግብኣና እዩ። ከመይ? ሰብ ድኹም እዩ። ጴጥሮስ ስጋ ድኹም እዩ፣ መንፈስ ግና ተዳልዩ ኣሎ። ናብ ፈተና ከይትኣትዉስ ንቕሑን ጸልዩን ክብሎ ከሎ ንርኢ። ከም ወዲ ሰብ የሱስ ክርስቶስ ረሃጹ ከም ደም ክነጥብ እንሪኦ፣ መልኣኽ ከጸናንዖ እንሪኦ ኣብ ሉቃስ እዩ። ምኽንያቱ ብምኽንያት ስቅያት ሞቱ ካብ መላእኽቲ ቁሩብ ስለ ተታሕተ። ግና ጸሎት ንድኻምና ይድግፎ እዩ እሞ ከመይ ጌርና ከም ንጽሊ ኣይንፈልጥን ኢና። ስለዚ መንፈስ ቅዱስ ብብዙሕ ግዜ ኣብ ሉቃስ ንረኽቦ። ኣብ ሉቃስ ብዙሕ ግዜ መንፈስ ቅዱስ ተጠቒሱ ኣሎ። ብዙሕ ግዜ። ግብሪ ሃዋርያት ከኣ ጳውሎስ እባ ሉቃስ እዩ ጽሒፍዎ እሞ ንመንፈስ ቅዱስ ዓቢ ስፍራ ክህቦ ከሎ ኣብ ግብሪ ሃዋርያት ንርኢ። ስለዚ ኣብ ሮሜ 8ይ ምዕራፍ ቁጽሪ 26 መንፈስ ድማ ንድኻምና ይድግፎ እዩ። ከመይ ጌርና ክንጽሊ ከም ዝግብኣና ኣይንፈልጥን ኢና። ንሱ እቲ መንፈስ ግና ነቶም ከም ፍቓድ ኣምላኽ ክነብሩ ዝደልዩ ከም ፍቓድ ኣምላኽ ገይሩ ኣብኦም እቲ ሓሳብ እግዚኣብሔር ይቕርበሎም እዩ፣ ይድግፎም እዩ ተባሂሉ ተጻሒፉ ኣሎ። እምበኣር ኣሕዋተይ፣ ከም ደቂ ንጉስ ብስልጣን ክንመላለስ፣ ከም ባሮት ንኣሕዋትናን ንኣምላኽን ከነገልግል፣ ከም ደቂ ሰባት ብጸሎት ኣብ ቅድሚ እግዚኣብሔር ክንርከብ፣ ከም ውሉድ ኣምላኽ ድማ ንኣምላኽ ባህ ዘብሎ እናሓሰብና፣ ንኣምላኽ ደስ ዘብሎ ክንገብር፣ ፍቓዱ ክንገብር እናተዳሎና ወረስቲ ክንከውን ጸዊዕና። ንኣምላኽ ወረስቱ፣ ንክርስቶስ መዋርስቱ። ካብ ኣምላኽ ዘይተወልደ ዘበለ መንግስቲ ኣምላኽ ክወርስ ኣይክእልን። ብእግዚኣብሔር ኣብ መጽሓፍ ህይወት ክጸሓፍ ኣይከኣልን እዩ። እምበኣር ከም ደቂ ኣምላኽ ድማ ንሕና ውሉድ ኣምላኽ ክንከውን ዮሃንስ ጽሒፉልና ኣሎ። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡውን ኢሉ ዝጸሓፈሲ ዮሃንስ እዩ። ኣብ መልእኽቲ ዮሃንስ 3ይ ምዕራፍ ቁጽሪ 1፣ ኣብ ወንጌል ዮሃንስ ምዕራፍ 1 ቁጽሪ 11ን 12፣ ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። ነቶም ብስሙ ዝኣምኑ፣ ነቶም እተቐበልዎ ብስሙ ዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። እዚኣቶም ካብ ኣምላኽ እምበር ካብ ፍቓድ ሰብ፣ ካብ ደም ወይስ ካብ ፍቓድ ሰብኣይ ዘይተወልዱ እዮም ይብለና። ኣብ ሳልሳይ ምዕራፍ ካብ ላዕሊ ክትውለድ ይግባኣካ እዩ። እምበኣር ብየሱስ ብምእማን ውሉድ ኣምላኽ ንኹን። ካብዚ ዝጥዕም ወንጌል እንታይ ኣሎ? ገሊኦም ሰለስተ ወንጌላት ንሓደ ዶም ተቓዳዲሖም እዮም ዝብሉ ኣለዉ። ማርቆስ ካብ ማቴዎስ ቀዲሑ ወይ ማቴዎስ ካብ ማርቆስ ቀዲሑ፣ ሉቃስ ድማ ካብ ክልቲኦም ቀዲሑ ዝበሃል ኣዘራርባ ጌጋ ምዃኑ ሎሚ ምስክር ኣለኹ። መንፈስ ቅዱስ ነቲ ብዛዕባ ክርስቶስ ክገልጽዎ ዘለዉ ክገልጽ ደኣ ተጻሕፈ እምበር፣ ከምቲ ኣእምሮ ዘይተሓደሰ ናይ ሰባት ፈላጣት ኢና ዝብሉ ግና ደናቑር ዝዛረብዎ ከም ዘይኮነ ክነግረኩም እፈቱ። እምበኣር የሱስ ክርስቶስ መሰረት ናይ ሓድሽ ኪዳን ኣብ ኣርባዕተ ወንጌላት ኣንጺፉልና ከይዱ እዩ። እምበኣር ኣርባዕተ ወንጌላት መሰረት ናይ ሓድሽ ኪዳን፣ ኣርባዕተ መጽሓፍቲ ብሉይ ኪዳን ናይ ሙሴ መሰረት ብሉይ ኪዳን፣ መሰረት ከኣ ናይ ኩሉ እምነት ከም ዝኾነ ክንፈልጥ ይግብኣና እዩ። ጎይታ ይባርኩም። ኣሜን። የሱስ።